ቀዳማይ መጽሓፍ ዜና መዋእል፣ ምዕራፍ 1። ኣዳም፣ ሴት፣ ሄኖስ፣ ቃይናን፣ መሃላለልኤል፣ ያሬድ፣ ሄኖክ፣ ማቱሳላ፣ ላሜክ፣ ኖህ፣ ሴምን ካምን ያፌትን። ደቂ ያፌት፣ ጎሜርን ማጎግን ማዳይን ያዋንን ቱባልን ሜሴክን ቲራስን እዮም። ደቂ ጎሜር፣ ኣሽከናዝን ሪፋትን ቶጋርማን እዮም። ደቂ ያዋን፣ ኤሊሻን ተርሲስን ኪቲምን ሮዳኒምን እዮም። ደቂ ካም፣ ኩሽን ሚስራይምን ጶጥን ከነኣንን እዮም። ደቂ ኩሽ፣ ሴባን ሓዊላን ሳብታን ራዕማን ሳብተካን እዮም። ደቂ ራዕማ፣ ሳባን ዴዳንን እዮም። ኩሽ ንኒምሮድ ወለደ። ንሱ ኣብ ምድሪ ናይ መጀመርታ ጅግና ነበረ። ሚስራይም ንሉዲምን ንዓናሚምን ንለሃቢምን ንናፍቱሒምን ንጳጥሩሲምን ነቲ ካብኡ ፍልስጤማውያን ዝወጹ ካስሉሒምን ንካፍቶሪምን ወለደ። ከነኣን ንሲዶን በኹሩን ንሔትን ንዩቡሳውያንን ንኣሞራውያንን ንጊርጋሳውያንን ንሒዋውያንን ንዓርቃውያንን ንሲንያውያንን ንኣርዋዳውያንን ንጸማራውያንን ንሓማታውያንን ወለደ። ደቂ ሴም፣ ዔላምን ኣሹርን ኣርፋክሳድን ሉድን ኣራምን እዮም። ድማ ዑጽን ሑሉን ጌተርን ማሽን። ኣርፋክሳድ ንሸላሕ ወለደ፣ ሸላሕ ከኣ ንዔበር ወለደ። ንዔበር ድማ ክልተ ኣወዳት ተወልዱሉ። እቲ ሓደ ብዘመኑ ምድሪ ስለ እተኸፋፈለት ስሙ ፌሌግ ተባህለ። ስም ሓዉ ኸኣ ዮቅጣን እዩ። ዮቅጣን ንኣልሞዳድን ንሸሌፍን ንሓጻርማዌትን ንየራሕን ንሃዶራምን ንኡዛልን ንዲቕላን ንዖባልን ንኣቢማኤልን ንሳባን ንኦፊርን ንሓዊላን ንዩባብን ወለደ። ኩሎም እዚኣቶም ደቂ ዮቅጣን እዮም። ሴም፣ ኣርፋክሳድ፣ ሸላሕ፣ ዔበር፣ ፌሌግ፣ ረጉ፣ ሴሩግ፣ ናሆር፣ ታራ፣ ኣብራም፣ ንሱ ኣብርሃም እዩ። ደቂ ኣብርሃም ይስሃቅን እስማኤልን እዮም። ትውልዶም እዚ እዩ። በኹሪ እስማኤል ነባይት፣ ደሓር ቄዳርን ኣድብኤልን ሚብሳምን ምሽማዕን ዱማን ማሳን ሃዳድን ቴማን የጡርን ናፊሽን ቄድማን። እዚኣቶም ደቂ እስማኤል እዮም። እቶም ቄጡራ ሰበይቲ ወሰን ኣብርሃም ዝወለደቶም ደቂ ዚምራንን ዩቅሻንን ሜዳንን ሚድያንን ይሽባቅን ሹኣሕን እዮም። ደቂ ዮቅሻን ሳባን ዴዳንን እዮም። ደቂ ሚድያን ዔፋን ዔፌርን ሓኖክን ኣቢዳዕን ኤልዳዕን እዮም። ኩሎም እዚኣቶም ደቂ ቄጡራ እዮም። ኣብርሃም ንይስሐቅ ወለደ። ደቂ ይስሐቅ ኤሳውን እስራኤልን እዮም። ደቂ ኤሳው ኤሊፋዝን ረዑኤልን የዑሽን ያዕላምን ቆራሕን እዮም። ደቂ ኤሊፋዝ ቴማንን ኦማርን ጼፎን ጋዕታምን ቄናዝን ቲምናዕን ኣማሌቅን እዮም። ደቂ ረዑኤል ናሓትን ዜራሕን ሻማን ሚዛን እዮም። ደቂ ሰዒር ሎጣንን ሾባልን ጺብዖንን ዓናን ዲሾንን ኤጸርን ዲሻንን እዮም። ደቂ ሎጣን ሖሪን ሆማምን እዮም። ሓብቲ ሎጣን ቲምናዕ እያ። ደቂ ሾባል ዓልዋንን ማንሓታን ዔባልን ሸፎን ኦናምን እዮም። ደቂ ጺብዖን ኣያን ዓናንን እዮም። ወዲ ዓና ዲሾን እዩ። ደቂ ዲሾን ሔምዳንን ኤሽባንን ዩትራንን ከራንን እዮም። ደቂ ኤጸር ቢልሃንን ዛዕዋንን ዓቃንን እዮም። ደቂ ዲሻን ዑጽን ኣራንን እዮም። ኣብ ልዕሊ እስራኤላውያን ንጉስ ከይነገሰ ኸሎ ኣብ ምድሪ ኤዶም ዝነገሱ ነገስታት እዚኣቶም እዮም። ቤላዕ ወዲ ቤዖር ስም ከተማኡ ዲንሃባ ነበረ። ቤላዕ ምስ ሞተ ዩባብ ወዲ ዜራሕ ካብ ጶጽራ ኣብ ክንዳኡ ነገሰ። ዩባብ ምስ ሞተ ሑሻም ካብ ምድሪ ቴማናውያን ኣብ ክንዳኡ ነገሰ። ሑሻም ምስ ሞተ እቲ ንሚድያን ኣብ ምድሪ ሞኣብ ዝሰዓረ ሃዳድ ወዲ በዳድ ኣብ ክንዳኡ ነገሰ። ስም ከተምኡ ዓዊት ነበረ። ሃዳድ ምስ ሞተ ሳምላ ካብ ማስሬቃ ኣብ ክንዳኡ ነገሰ። ሳምላ ምስ ሞተ ሻኡል ካብታ ኣብ ጥቓ ፈለግ ዘላ ረሖቦት ኣብ ክንዳኡ ነገሰ። ሻኡል ምስ ሞተ በዓል ሓናን ወዲ ዓኽቦር ኣብ ክንዳኡ ነገሰ። በዓል-ሓናን ምስ ሞተ፣ ሃዳድ ኣብ ክንዳኡ ነገሰ። ስም ከተማኡ ኸኣ ጳዑ ነበረ። ስም ሰበይቱ ድማ ሜሄጣብኤል እዩ። ንሳ ጓል ማጥሬድ ጓል ሜዛሃብ እያ። ሃዳድ ከኣ ሞተ። ሹማምንቲ ኤዶም፣ ሹም ቲምናዕ፣ ሹም ዓልዋ፣ ሹም የቴት፣ ሹም ኦሆሊባማ፣ ሹም ኤላህ፣ ሹም ጲኖን፣ ሹም ቄናዝ፣ ሹም ቴማን፣ ሹም ሚብጻር፣ ሹም ማግዲኤል፣ ሹም ዒራም እዮም። እዚኣቶም ሹማምንቲ ኤዶም እዮም።